ሰላማት፣ ኣብ ናይ ሎሚ መደብና፣ ዕለት 3 እታ ዓመት መጸ ብሓዘን ዝዝክራ ጸላም መዓልቲ እያ። ብፍሉይ ግን መትከል ዝበሃል ዓርከይ ነይሩ። ኣነ ከም ሰበይ ክንሃድም ከለና ጥር ኢለ ምስ ወረድኩ፣ ቧ፣ ያ ወዲ ጋሽ፣ ክንደይ ርኢና መጺና፣ ክንደይ ሓሊፍና፣ ሳብዚኣ ክትሓልፈና ኣስግረን በጃኻ ገለ ብለኒ። ከም እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ፣ ምሳኺ የለን ዘረባ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መጺእኩም እኒኦኹ። ካብ ጽበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ስለ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ኣምላኽ ዘመስግኖ እዩ ዝፈቱ። ይኽፋእኻ ይጥዓምካ፣ ተመስገን ከ ኣምላኸይ ክትብሎ ጽቡቕ ነገር እዩ። እስከ ነዚ ቃል ብልብና ንበሎ። ተመስገን ከ ኣምላኸይ ይሕሰመኒ፣ ተመስገን ከ ኣምላኸይ ይርሃወኒ፣ ኩሉ ግዜ ከመስግነካ ክነብር እየ። ሳላኻ ዝሰኣንኩ የብለይን፣ ኩሉ ትህብ ኣምላኽ ኢኻ ንስኻ። ተመስገን ከ ኣምላኸይ እስከ ንበሎ ብልብና። ዘመስግን ኩሉ ግዜ ይዕወት እዩ። ካብ ምስጋና ዝበልጽ ነገር የለን። ኩሉ ግዜ ብልብና ደቂስና ክንትስእ ከለና፣ ክንበልዕ ክንሰቲ ከለና፣ ወፊርና ክንምለስ ከለና፣ ተመስገን ከ ኣምላኸይ ክንብሎ ጽቡቕ እዩ። ነቲ ኩሉ ዝከኣሎ ኣምላኽ ተመስገን ከ ኣምላኸይ ንበሎ ደጋጊምና። ንዓሞ፣ ዋ፣ ኣታ እዞም ፈራታት ከመይ ድኾነልኩም ደሎ? ኣታ ከመይ ከመይ ዝከናወነልኩም ደሎ? ስኻ ሕጂ ናብ 4 ሚልዮን ትኣቱ ኣለኻ ማለት ድዩ? ዋ፣ ተኒኒ፣ ሕጂ ካልኣይ ግዜ ትዛረብ ኣለኻ፣ እዛ ፈራታት። ይፍርፍረካ ኣለኹ ድኣ ኣነ። እንታይ ኢኻ ትብል ዘለኻ? ዋ፣ ይዘልቕ ኣለኹ ዲኸ? ካብቲ ናይ ሓሪፍ መስመር ይጎድል ኣለኹ ድኣ ኣነ። ትጎድል ኣለኻ፣ ወ። እሞ መሊእኻ ሕዱስ ሰደይ ትብለኒ? ተሐድሶ ኢኻ ድሕሪ መርዓ ደኣ? ድሕሪ መርዓ ደኣ ፍርቂ ሚልዮን ከማን ንዓኻ ክበካ እየ ንኽእል። ስማዕ እንደ ቴኒኒ፣ ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸኺ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትብል መስለካ? ባ፣ እዚ ወዲ ሸኽሲ ከመይ ገይሩ ንሓንቲ ልንጀ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻቤድስ ከመይ ገይሩ ናብ ፓላሶ ደይቡ ከም ድብሉኻ ደለዉ? በስካላ ደይ ትብሎም። እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ እዩ ሒዛ ዘላ ኣብዚ ከተማ ገለ ዓይነት ሕሳዳ ኣብለካ ኣለኹ። ኣነሲ ማዕበል ኣነ ተኸይፈ እንድየ ወዲ ሹቕ ዓርከይ ይምርዖ ኣሎ ገለ እናፋጸኹ ገለ ጨራርም ገለ ኣለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ ቴኒኒ ዓርከይ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ እዚኣ እስርቲ እንድያ ተረዲኣ ኣለኻ። እንታይ ብሉ መስለካ እዞም ኣዕራብ ክምሱ ተረዲኣ ኣልፉጅራ ኣልኸየማ ኣልጥማጢም እውን ተረዲኣ ኣለኻ። እወ። ደይሕመ ይወለድ። ኣሱስ ደኣ ኢጣልያውያን ስታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ድበለት ተሓጎም። እስርቲ እዚኣ ወዲ ሹቕ ኣይፋር። ድሕር ደሪምካ ደኣ ኣይትሕመን ኢኻ እኮ ተረዲእካኒ ቴኒኒ ዓርከይ? ተረዲእካኒ ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወረ ወሪሮ ደሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦ። በጃ ክንጋገ። ስኽፍታ ዝጠፍኦ ቅጽበት ተዳዕኒነ፣ ረስኒ ዝጸፍዖ ምህላው ስሒነ፣ ኣንከስ ዘይኸድኖ ፍኑው ልሳን ሒዘ፣ ነብስኺ ከውዕያ የዳወይ ጠምዚዘ፣ ንጋገ በጃ። ጸውዓኒ እሞ መልእኽትኻ ስደድ፣ ካባኻ ለቢስኻ ናይ ድራር እንጉዶት፣ ደውለለይ እሞ ምዕሩግ ቃል ሓዚልኻ፣ ደልሃመት ዝስዕር ውሑዝ እዩ ፍቕርኻ። ክመጸካ እንድየ ቀሚሰይ ለቢሰ፣ ብውሕሉል ደሚቐ ሽቶይ ነሳኒሰ፣ ሕቑፍ እናበልካ ሕልፊ ንኣደኒ፣ ስዕም እናበልካ ፍቕሪ ጽወየኒ። ንጋገ ዶ ከይብል ከማኻ ደፊኤ፣ ግርማ ከዋኽብቲ ሕቑፍኻ ደሚቐ። ደውለለይ እሞ ኣብቲ ዓራርቦ ልብኻ ገዚኤስ ምሳኻ ከውግሖ፣ ቆጸሮ እንዶ ንሓዝ ግዜ ከይንዋሕኻ፣ ኣይ ደቂቕ ኣይ ሰዓት ክጋገ ምሳኻ። እንታይ ገበርናኩም ወደይ ተሰኩፉና፣ ብሰላም ክንውድእ ጾምና፣ ዘይትገድፉና ተሕፍሩና፣ ተጋጊኹም ክተጋጉና፣ ሃሪፍኩም ተተሃላልፉና፣ ዘይትገድፉና። ና ጀሚራ ና ወዲኣ እዚኣስ። ክሳብ ሶኒ በሉ ተጸመሙ፣ ሽዑ ከም ድላይኩም ተጋደሙ። ቅድሚ መርዓ ግን ከይትደግሙ ሓንሳብ ጥራይ ተጠዓዓሙ፣ መከላኸሊ ኸኣ ተጠቀሙ፣ ከይትሓሙ። ባዕሊጋትኒ፣ ባዕሊጋትኒ እዚኣ፣ ባዕሊጋትኒ። እወ። ወረቢ በልዮ ይምጻእ ብስድራ፣ ጓልኩም ሃቡና ከይበለ ከይትብዮ ሓደራ። እምቢ በልዮ። እንታ ኮይነ ሓሪቐ። ጀላ። እዚ ደባዕቲ ኣየጻንና። ኣታ ላይክ እስኪ ትረስዑ እታ። እዝግዮ። ብሩክ ቀዳመ ሰንበት እናበልኩ እየ። ርሑስ በዓል ፋሲካ። ኣየሳእለና። ጋዜጠኛ ነሽ ካብ ሃገረ ጀርመን። የቐንየለይ። ኩሉ ግዜ ልበይ ዝመልኣለይ ብእምነተይ። ኣብ ከቢድ ወልፊ ኣትየ ኣለኹ ንበል። ሃይማኖተይ ምሳይ የለን። ኣብዚ ሰዓት እዚ ኣነ ዜሮ እየ። እምነተይ ምሳይ ኣብ ዘየለወሉ እዋን ማለት እዩ። ኣነ ሓጎስ እንድሕር ዘይብለይ ኮይነ ንዓኻ ሓጎስ ዝህበካ ኣለኹ እንድሕር ዝብል ኮይነ ሓሳዊ እዩ። እዚ ሓሶት እዩ። ልክዕ መስዋእቲ ክትከውን ትኽእል ኢኻ ንገለገለ ሰባት። ንፋሚሊ፣ ንናይ ቀረባ ሰብ ፈቃር ኮንካ መስዋእቲ ክትከውን ትኽእል ኢኻ። መጀመርያ ግን ንነብስኻ ኢኻ ክትከውን ዘለካ። ከመይ መሲልካ ከረዳእካ? ገለገለ ሰብ ኣሎ ጠሚስ ሰብ ዘብልዕ። እዚ ግን ሕጉስ እዩ ብውሽጡ። ተረዲካኒ? በታ ዝህባ ዘሎ ይሕጎስ ስለ ዘሎ እምበር ሕጉስ ተመሲሉ ኣይኮነን ሰብ ዘብልዕ። ኣብ ዓለም ብዛዕባ ዝሃብካዮን ዝገበርካዮን ነገራት እንተ ደኣ ትዛረብ ኮንካ፣ ኣብ መጽሓፍ ቅዱስ ሲ እታ ድኻ መበለት 2 ሳንቲም ኣብ ሞባእ ክተውድቕ ምስ ረኣያ ጎይታስ፣ ካብዚ ንላዕሊ ክትህቢ ኣይትኽእልን ዲኺ ኮንኪ ምስ በልዋ እቶም ኣህዛብ እንታይ ኢልዎም? ልዕሊ እቲ ኩሉ ሰብሲ ንሳ እያ ሂባ። ተረዲካኒ? ክንደይ ኣሎ ንኽረኣየሉ ኩሉ ዘለዎ ዝነግፍ፣ ግን ተረፍ ጽጋቡ እዩ። ተረዲካኒ? ተረፍ ጽጋብካ ክትህብ ከለኻ ኢኻ ትምካሕ። ኣብ ምውሃብ እንድሕር ትምክሕቲ መጺ፣ ምውሃብ ኣይኮነን እዚ። ንዓ ረኣየኒ እዩ። ኣደ ከም ምሳሌ ነምጽእ። ኣደስ ኣብነት ንግበራ። ኣደ ኩሉ ግዜ ጠምያ ደቃ ተብልዕ ንብል። ተረዲካኒ? እዛ ኣደ እዚኣ እኮ ጠምያ ደቃ ክተብልዕ ከላ ክትጠሚ ስለ ዝደለየት ወይ ስለ ዝመረጸቶ ኣይኮነትን። ልዕሊ ታሳ ብጎረሮኣ ትወርድ ነገርሲ ወዳ ክበልዓ ከሎ ሓጎስ ስለ ዝፈጥረላ እዩ። ከይተሓጎሰት ግን ኣይኮነትን ንዕኡ ተብልዖ። ተረዲካ? እዎ። ፍሽኽታ ናይቲ የእምሮ ዘይብሉ ኣብ ኣተሓሳስባ ደረጃ ዘይበጽሐ ህጻንሲ ንዓኣስ ዕግበት እዩ። እንታይ ማለት እዩ ዓካ? ግደፎ እንዶ እቲ ዕላል። እንታይ ማለትኪ፣ እንታይ ማለትካ ኢዳበልካ ዝዕላል ዕላልስ ኣይረኸብ። ተረዲኣትካ ዶ እዛ ጥርሙዝ ዶ ገለ ዝበለታ? ኢ፣ ሚልካ ካብ ዝበለቶ ድና ንፍትና ቤት ትምህርትና። ስምዒ፣ ሓዳር ናይ ጋል እሞይ ብገለ ምስ ዝብተን ንዓኺ እየ ዝብትነኪ። ኢ፣ ሰብኣይ ጓል እሞ ኣሕመቐካ ድዩ? እንድዕኸ? ዝብኢ ዝነኸሶስ ንድሙ ይኸሶ ትብል ፍታወይ። ጥዒቲ ዲኺ ንምዃኑ? በዓል ሓዳር እየ ክብለኪ ከሎሲ፣ ቁሩብ ኣይከውን ክትብሊ ኣይትኽእልን? ኣንታ እንታይ ዘመንና በጺሕና? ኣንታ እንታይ ዘመንና በጺሕና? ኣንታ ዓካት፣ ኣንታ እንታይ ዘመንና በጺሕና? ሓዳር ክገብረልኪ እየ እሞ ዘይበለኒ። ግዲ በሊ። ሄው! ኣነ እኮ ነጊረኪ እየ። ንስኻ ግን ሎማዓንቲ ነዛ ነብስኻ ትጉሂ ኢኻ መዲብካላ ትመስል። እንታይ ኮይና ትስሕቕ ኣላ? እቲ ሰብኣይ ጓል እሞ ገለ ኢልዋ ኾን ኣብቲ ዝሓደርዎ። ሚልካ ዝበዝሕ ግዜ ዘኪርካኒ ምስሓቕ ኣመል ኣለዋ። ቄናን! ቄናን፣ ቄናን። ንስኺ እሞ ደቂስኪ ትሓድሪ ከይመስለኪ። እንታይ ክትገብረኒ? ወሪድዋ። ድቃስ ዳበይ ክትርክበሉ? ፈቐዶ ባራት ኮፍ ኢልካ ዝሓደርካ ዶ ድቃስ ኣሎ እዩ? ደሓን። ከርእየኪ እየ። ከርእየኪ። ተረኸበ እኮ። ክተሓሓዘኪ እየ ጽቡቕ ገይረ። ተረኽበ ኣነ። ሓሳዊ። ሓሳዊት፣ ሓሳዊ። ማን። ኣታ ጽሉል። ሚልካ፣ እዞም ኣወዳትሲ ይረኽቡኺ ድዮም ትረኽብዮ? ኢሂ፣ ከመይ ይመስል? ኣንዳ ዝጠፍአ ስለ ዝርከብሲ፣ ይረኽቡኺ እዮም ዝብል ግምት እዩ ዘለኒ። ኢሂ፣ እሞ ኣነ ጠፊኤ ድየ? ካብ ገዝኡ ወጺኡ ዘይተመልሰ ጠፊኡ ዘይኮነ ዝበሃል። ሕጂ ንኣብነት እንታይ እየ ገይረ ኣረድኣኒ። እስኻስ ንሜሮንሲ ብኸምዝን ከምዝን ምኽንያትስ ንህግደፍ ዘሐጉስሲ እዝን እዝን ትዛረብ ኢኻ ኢልካ እስከ ኣረድኣኒ። ኦኬ። ናይ ዕለት እንደ ዝሰርሕ ሕጂ ተጸሊለ ኣለኹ ማለት እዩ። ሜሮን ብምሉእ ሪከርድ ሒዘ ኣለኹ። ኖ፣ ኖ፣ ኣጆኻ ተረጋጋ፣ ኣብ ቅድሚ ኣምላኽ። ሕጂ ከም ሰብ እዩ ገለ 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 ክብለካ ከሎ። ፊሊ ሓወይ፣ ኣንዳ ተረጋጊ እኮ፣ ሰማዕካ እኮ እየ ዘለኹ። ያ ሜሪ ሓወይ፣ ግን ኣነ ካብ ብለካ ኣለኹ፣ ብምሉእ ሪከርድ ሒዘ ስለ ዘለኹ ሲ ኣብ ቅድሚ ኣምላኽ ብለካ ኣለኹ። ምኽንያቱ ኣነ ዘይደግሞ ዘረባ ኣይዛረብን። ክሓፍርካ ኣይደልን። ትፈልጦ ዘለካ ማለት እዩ። ሜሮን ከዓ ብዙሕ ግዜ እንደ ሒዘልካ ዘለኹ። ብኸመይ ኢኻ እታ በትሪ ኣብ ማእኸል ሒዝካያ ኢለካ። ከመይ ተልካኒ፣ ሓደ ሓደ ግዜ ንህግደፍ ትውድስ ትውዕል። ንኣብነት ገለ ካብቲ ውዳሰ ንገረኒ። ንፍዕ። ሕጂ ምስዞም ህግደፍ ለሓስሓስ ክትብል ትውዕል። ለሓስሓስ ማለት ካ ሕጂ ኣብርሃለይ ክትብለኒ። እወ፣ ንፍዕ። ሰብኣይ፣ እወ፣ ከምኡ ክትብል ምዃንካ እኮ ነጊረካ፣ ባዕለይ እኮ ነጊረካ ኣለኹ፣ ብራዘር። እወ፣ እብለካ፣ እታ ለሓስሓስ ሕጂ ኣብርሃ ኣብላ፣ ማለት ንኣብነት እንታይ እየ ገይረ ሕጂ ለሓስሓስ ኢለ ንኣብነት? ንፍዕ። ኤርትራውያን፣ ኤርትራ ንሕና ከምዚ ኢና፣ ገለ ገለ ብዙሕ መግለጺ ትህብና። ባሽ ኤርትራ፣ ኦኬ፣ ጻባ ሕጂ ደሓን ኣብኣ ንዛረብ። ኤርትራ ናይ መን እያ እሞ? ኤርትራ? ኦ። ናይ ሶማላውያን መቸም ኣይብለካን እዩ። ናይ ኤርትራውያን እንድያ፣ ግን ንሕና ኸዓ ሶማላውያን ከም ዘይኮንና ኸዓ ንስኻ ኸዓ ትፈልጥ ኢኻ ሜሮ ዓርከይ። ሓቂ ወላ ሓሶት? ጽቡቕ። እሞ ሕጂ ኣነስ ኤርትራ ናይ ኤርትራውያን እዚ ኣበይ እታ ጌጋ? ኖ፣ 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 ሕጂ እንታይ ክብል ነይሩኒ? ደሓን ኣርመኒ፣ እንታይ ክብል ነይሩኒ? እንታይ ተዝብልሲ ምሓሸት ነይራ? እንታይ ክንብል ኣለና ደሓን? ማሲ ክንእርማ እንታይ ተበልና ሓይሽ? ኣቲ ከመይ ዝበሉኺ ጀሪካን ኢኺ? ወይለ፣ እቲ ንዓኺ ድዩ? እንታይ ፈሊጠ? ጀሪካን ትበሃል ጓል ግጥጥ ጠሊማቶ ኮይናሲ ኣኺልዎ መውጽኢት ኣፉ ንሳ እያ። ስምዒ እስኪ፣ ኣነ ድየ ስራሕ ቆጺረኪ ዋላ እዚ ኣረጊት ሰብኣይ? ከምኡ ጌርካ እባ ኣይተባሳጭወኒ። ስርሐይ ወዲአ ደይኮንኩን መጽየ። ምሽ ነቶም ኣጋይሽ ቡን ክትገብርሎም ኢለኪ? ወይለ፣ ዋላ ቡን ክትገብሪ ዲኺ ተቖጺርኪ ፍታወይ? ጀበና ለሚናስ ቡን ከኣ ትወስደለይ ትብል ሓትነይ። ናይ ጀበና ይፈልጥ ዋላ ናይ ሓትነኺ ይፈልጥ? ኣንታ ወደይ፣ ንስኻ እንተ ደይፈለጥካ ንሳ ትፈልጥ። ወይለ። ኣነ ምሳኹም ተዛሪበ? ንዓይ ዓማይ ዲኻ ምሳይ ትዛረብ? ናናይ ሕለፊ ሕጂ። ዝወረደት ደኣ ትውረድ እምበሪ ኣነስ ኣይሓልፍን እየ። እንታይ? ኦሮማይ፣ ደፊረ በቃ፣ ደፊረ። ብ500 ናቕፋሲ ላፋ ከተምስለኒ? ሎሚ ይከይድ፣ ጽባሕ ይከይድ። ኣነ ብእግዚኣብሄር ደኣ እምበር ብሰብ ኣይነብርን እየ ክፈልጥ። ፍታው፣ እዛ ዘረባ ክልተ ሻዕ ሕሰብላ። ትህወኺ ኣለኺ። እዚ ቋንቋን ሰብኣይ ዝጠቕመኪ ከይመስለኪ። ዝተፈጥረ ፈጠር እኳ ኢለካ እየ። ነኺሳ እያ እኮ ኢለካ እየ፣ ነኺሳ እያ በቃ ፍታው። እንታይ ገደሰኩም ንሰኹም? ኣነ ምሳኹም ተዛሪበ? እርጋንኩም ዘይትቋጻጸሩ ተኾንኩም ገዛኹም ኮፍ ኢልኩም ወዓሉ። ካብ እርጋንካ ዘይምቁጽጻር፣ ሃብትኻ ኮንትሮል ዘይምግባር እዩ ግና። በሊ ሕጅስ ንስኻ ዕሙ መሲልኪ ፍታው ጓለይ። ኣይ ብሕሰቡ። ጽንሒ ኣንቲ ስጉርፎ ከርእየኪ እየ። ብስርግፎኦ ዝሓለፈ እዩ ትበልዖ ዘለኻ መግቢ። ክንደየናይ ደኣ ትበልዕ ከይትኸውን እምበሪ። ኣብ ሕሳብ እየ። ኣብ መንጎ መንጎ ደኣ የርእየኩም እኳ እዩ። ርጡብ እዩ ዘሎ እቲ ግምትኩም። ኣሃ፣ ኣብዚ ዲኽን ዘለኽን? ከርእየክን እየ በላ። ስለምንታይ ከምኡ ኢልካ? ልክዕ ኣነ ንምሳሌ ሲ ማሕበራዊ ናብራ ገለ እየ ዝዛረብ፣ ማለት ዝኾነ ሽም ሰብ ኣየልዕልን እየ፣ ዘየድሊ እምነታት ኣይትንክፍን እየ፣ ዘይፈልጦ ፖለቲካ ብጥልቀት ከዓ ክኣትዎ ኣይክእልን እየ። ግን ህይወት ባዕሉ ፖለቲካ እንድዩ። ገሊኦም ንምንታይ ጸልኡኻስ ዘይትፈልጥ ይፈትዉኻ፣ ይፈትዉኻ ምሽ ይቕንዩ፣ ድሕሪ 6 ወርሒ ጸልኡኻ። ኣጽሊኦም ድዮም ጸሊኦምኻስ ወይ ናህካ ዘረባ ድዮም ጸሊኦም? ተዝነግሩኻ ጽቡቕ እኮ። ኣነ ምሳኻ ምቐረብኩ፣ ግን ዘረባኻ ኣይሓይበለንን ኢሉካ ትሓቶ። እንታይ ድዩ ገይረ ትብል፣ ምእንቲ ክትእረም፣ ካልእ ግዜ ክትእረም። ከምኡ ክብለካ ሰደዘ፣ ክፈትወካ ይፍለጥ፣ ክጸልኣካ ይፍለጥ። እንታይ ደኣ ኾንካ ተበልካ ኢኸ? እንታይ ደኣ ኾንካ ጸሊእካ እንድሕር ኣይምልሰልካን ወረ? ዋእ። ዋ። እንደ ዘይተምሃረ። ናብቲ ይርኢ። ዋ። ያኸ ሓደ ሲ ባዕሉ ሰላም ከም ዘይብሎ ኮይኑ ባዕሉ። ኣነሲ ሰላም ከም ዘይብሎ ባዕሉ ገጹ። ቅድሚኡ ግን ሰላም ብለካ ነይሩ። ኖ፣ ኖ፣ ባዕሉ ሲ ሰላም ከም ዘይብለኒ ኮይኑ ካብ ገለ እንዲ መጺኡ። ሕጅስ ከመይ ይብል? ሕጂ ኣነ እንታይ ኢሉ? ኦ፣ ሰብኣይ እዚ ሰላም ዳሕራይ ገሪምና ኣነ። እንታይ ኮይኑ? ዳሕራይ እንታይ ኢሉ? ንሱ ስለምንታይ ሰላም ዘይብለኒ ኢሉ ንኻልኣት ሰባት ዋ፣ ገጽ እናኸልአካ ዶ ሰላም ትብላ? ሰላም ዘብል ገጽ ክትብል ኣለዎ። ፍሽኽ ትብል። ሰላም። እወ። እምበር ከምዚ ድልየታት። ከምዚ ዋ ክበልዓካ? ከምዚ ሓደ ወንጀል ዝገበርካዮ እወ። ወይ ኣቦኡ ዝቐተልካሉ ዋ። ወይ ገንዘቡ ብንግዲ ይትራኸብ ብገለ። ሕጂ እዚ ከምዚ ጸገማት ኣሎ። ግን ብናቱ ስታይ ከዓ ናይ ሕብረተሰባት ጉዳይ ጥዑማት ኣብዚ ከተማ ከዓ ኣለዉ። ሰብ ናቱ ክተጥፋን ጥዑማት ብሩኻት ሕውነት ዝፈልጡ ፍቕሪ ዝፈልጡ ከዓ ኣለዉ ማለት እየ። ገሊኦም እኮ ብሰላምታ ብፍላይ ከምዚ ዝበልካዮ የጋጥም እኮ። ነናቱ ፎብያ ኣለዎ፣ ምስ ሰብ ቦታ ሓው። ኣነ ሕጂ ወይ ኣይቃልዓን እየ፣ ሕጂ መዓት ሰብ ግጥምን እዩ፣ ገለ ብኸምዚ ዝፈርሕ እዩ፣ ገለ እንጭዋ ዶ፣ ገለ መለ፣ ገለ ሕጂ ካልእ ፍርሒ ዶ ክነግረካ፣ ኣነ ዘኸይፈኒ ነገር፣ ኣነ ሓደ ዓርከይ ኣሎ፣ እዚ ሽም ኣይትፅዋዕ እንዳተባሃልና እንዲና ፀገም ዶ። ሕጂ እነግረካ እየ። ናይ ፀልማት ፎብያ ኣለዎ ከዓ እሱ። ፀልማት ኣይፈቱን። ሕጂ ድኳን ከዓ ኣለዎ። ዝኸፍአ ነገር ከዓ ድኳን ከዓ ንግሆ ባኒ ባዕልኻ ኢኻ ትምፅእ። ወጋሕታ ሰዓት 3። ወጋሕታ ሕጂ እሳ እንዲ ፀሊእዋ፣ እዛ ድኳን ኣነ እየ ሒዛኒ እብሎ። እንታይ ኮንካ? ኣነ ምሸት ገለ መለ ዝኾነ ነገር ክትራን ኣበይ ኣሎ ክትራን? ኣበይ ርኢኻ ክትብል? ሱቕ እስከ በል። ተሲእኻ ለይትኻ ባንኻ ተምጽእ፣ ግን እንዳቐልድ በልካ። እወ። ገለ መለ ኢሎሞ። ፎብያ ስለ ዘለዎ ጭንቀት ገይሩ ወዲ፣ እታ ንጽርግያ ጽርግያ ቤላ ከይድዎ። እወ። ኣብታ ምሸት ምስ ኣተወ ግን፣ እታ ጸልማት እቱ ምስ በለ ጸቕጢ ገይሩ። ካብ ጽርግያስ ናብቲ ገዛውቲ። ኣዎ፣ ያው ናብቲ ገዛውቲ። በዚ መጽያ ዘይተባህለት ሻሞጥ። እወ። ላጭ ምስ በለቶ። ኣብ ሕቖ። ኡይ፣ ኣንታ ካብኡ ኢኻ። ኡይ እንዳበለ ባኑ ደርቢ ገለ በለ እቶም ገዛ ኣሕዋቱ ወጺኦም። ኣሁን ካ ኢልናኩም ኢና፣ ኢልኩም ክሳይ ትገብሩና ገለ መለ። እንታይ ኮይኑ? ተራእይዎ፣ ባኑ፣ ሳይክሉ፣ ሞባይሉ። እንታይ ኮንካ ትብል? ኣኽቲርኩምና። እንታይ ድዩ ኮይኑ? ወይ ካላማሬራ ናይ ባኒ ተበቲኹ። ካላማሬራ ኢኻ ታራይ። ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ። በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት። ከምዚ ዓይነት ኣለዉ እቶም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መጺኡ ክሓታ ምስ ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁጽሪ 2። ቁጽሪ 3፣ ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ፣ ኣብ መንጎኦም ዘሎ ርክብ። ሕውስውስ ዝበለ፣ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተ ርኢኻዮም ዝተፈላለየ ኣጋጣሚ ከኣ ርሕቀቶም ሓልዮም እዮም ዝቐርብዎም። እተን ኣዋልድ ግን ብጣዕሚ እዮም ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦም ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ብተደጋጋሚ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥሙኹም ኣብ ህይወትኩም? ኣብ ህይወትክን ኣብ ኮመንት ሴክሽን ጸሓፋ። ኣብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሄለን ኣገልግሎት ተደሊኹም ኣብ ኢንስታግራም ቮይስ መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ድሁልና ርእየዮ፣ ስኽራን ርእየዮ፣ ምጥሪ ርእየዮ፣ ሴጋ ርእየዮ፣ ሽግር ርእየዮ፣ ማህረምቲ ካራ ርእየዮ። You know፣ ኩሉ፣ ኩሉ፣ ኩሉ ርእየ፣ ኩሉ ፈቲነዮ። ሞት ርእየዮ ተመሊሰ፣ ሲና ርእየዮ፣ ሊብያ ርእየዮ፣ ኩሉ ርእየዮ። ኤውሮጳ ርእየዮ፣ ዓሰርተ ገለ መለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትብልካኒ? ዲሲፕሊን ድሕር ኣለካ፣ ሪስፔክት ድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በጺሐ ነይረ። ብሰንኪ ብዘይ ስነ ስርዓት ምኻደይ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኸንቱ ኮይኑ፣ ከም ብሓድሽ ንስደት ወጽየ። እዚ እንታይ እዩ ደምጽኦ ተልካኒ፣ ብልሓት ናይ ዘለካ፣ ቋንቋ ናይ ዝኸኣልካ፣ ወይ ስማርት ናይ ዝኾንካ ኣይኮነን። እንታይ ደኣ፣ ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ፣ ዲሲፕሊን፣ ትሕትና ክህልወካ ኣለዎ፣ ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ፣ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ፣ ኣፈፈ ሞት ዘብጽሓኒ እዚኣ፣ እዚኣ ካብኡ ይትሕለፍ ኢለ ሕማቕ ዝዛረበላ ዘሎ። እዚኣ እብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹምኒ ኣሕዋተይ? I know፣ ካብ ኣፍና ዝወፁ ቃላት ጽቡቕ ኣይኮነን። ኣነ ገዲፈ ግን ፋራ ኮይኑ። ስማዕ ኣሎ ዘርኦም። ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕሉ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕክን ኣብዚ። መዓት ኤክሳት። ትዊነይ። ኤክስ እዩ እንዲ ትዊነይ። This time I have no wife. ዋ፣ ዘርኦመይ። Oh, you single? ሓሩኸ? ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኮ ኢላ ትምጃ። ፋራ እንዲኻ ኮይንካ በቃ። እንታይ እዩ ዘጉድል እቲ ፋራ? እስከ እንታይ እዩ ዘጉድል ፋራ? ኩሉ ነገር ፍቕሪ ትፈልጥ፣ ገለ ትፈልጥ። I love you ተበልኩኻ ገለ ትብል፣ ኣይርዳእካን እዩ እስኻ። ጉንዲ ዝኾይነኪ? ጉንዲ ኮይንካ ጉንዲ። ቤቢ ተበልኩስ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ ፋራ እውን ፋራ። ውረዲ። ንመን ዲኣ ክብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ እሞ እንታይ ኣይትፅረፍ እዮም ዒራ ድየ ኣለዉ ብዚ። ደሓን ዘርኦም ከዓ ፋራ እንዲኻ። ከመይ ከለኻ? ኣብኡ ማሕረይ እንታይ ምቕባል ዳ ከም ሻሚ። ትዊነይ ሽም ኣብለካ ኣሎ ራእዮ። ትዊነይ ሽም ኣብለካ ኣሎ። ራይ ትዊነይ እሳ ድያ እሳ መስለኒ። እወ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? ወይ 20 20። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት። ማዕረ ከምኡ ዲኻ ፋራ? እወ ኣነ። እንታይ ግበር ተፅዕቐለይ ኣለኺ እዛ ፋራ። እወ። ንሲ እንታይ ድዩ ዘርኦመይ? ባዕልኻ ኣይርዳእካን ኣሎ ኩሉ ነገር ቁሩብ ደይተብለኒ። I love you ቤበይ፣ ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ ዋ ሓንሳብ ማርያም ኢሎም ብርኽ ዘርሕ ከይትመልሰለይ ዝሕማም ከይትምለስ ዝሕማም። እወ ሓቂ። ማርያም ኢሎም። ከምዚኣ ገይረ ሕራይ ከይትከ ሕጂ ፋሪቅ ትወዳን ማርያም ምድሪ። ኣነ ንዓኻ ሓፍትኻ ምውሳደይ ባህ ደይብለካ ስለምንታይ? ግን ክሓተካ ኣሎ። እስኻ ናይ ደገ ዲኻ እንታይ ኢኻ? ኦ ማይ ጋድ ክትሓተለይ ትኽእል ኢኻ። የፕ የፕ ንዓባ ኣሜሪካ ምሉእ ይፈልጠኒ። የፕ የፕ እቲ ፕረዚደንት ናይቲ ዓዲ ከይተርፈ ንዓይ ይፈልጥ። ኦኬ። ግን ወላ ሓንቲ ትርኢትካ ወላ ሓንቲ በቃ ኩሉ ነገርካ መደናገሪ ኮይንካ ስማዓን ዘለኻ። ነይ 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 ኣይትጋገ። የፕ የፕ መንእሰይ እንዲኻ ጥራ። ግደፎ ናይ መንእሰይ መንእሰይ ኢልካ ሰብ ትሽርሽር ኣይትፈትን። ኣነ ዝብለካ ዘለኹ ሕጂ እንታይ ነገርካ መወዳእታኻ እንታይ እዩ እስከ ንገረኒ። ናይ መወዳእቱ ክነግረካ ኣነ ንሓፍትኻ ይወስዳ። የፕ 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 ሽዕኡ ይወልደላ። ንስኻ ኸዓ ወዲ ሓፍትኻ ትረሮ ትረሮ ያ የፕ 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 የፕ። ኣነስ ካባኻ ዝተወልደ ቆልዓስ ንወዲ ሓፍተይስ ከሰራስሮ። የፕ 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 የፕ። ኣነ መቸም ፈጺሙ ይተዋሕጠለይን ዘሎ። ና ና ኣይጨነቕ ውሽጥኻ ሓጎስ ምልኣዮ። ኦኬ። ከመይ ገይረ ሓጎስ ክመልኦ? ይፈርሕ ይፈርሕ ኣለኹ ይፈርሕ። እንታይ ኮንካ ትፈርሕ? ወርቂ ናይ ኣዴኻ ባዕለይ ገብሮ፣ ወርቂ ናይ ሰበይተይ ባዕለይ ገብሮ፣ ኣብ ዕርኩም ባዕለይ ገብሮ፣ ንዓኻ ባድላ ባዕለይ ገብረልካ፣ ኩሉ ነገር ንዓኻ ባዕለይ ገብረልካ። እንታይ ኮንካ ትፈርሕ? ግደፎና ናይ ትሕዝቶኻ ኣይኮነን ዘገድሰና ንሕና ናይቲ ሓፍተይ ዘሕስበን ዘሎ። ሶ እንድዒ ይፈልጥን በቃ እንድዒ ኣነ ሕማቕ ኣለኹ በቃ ኣእምሮይ ይጭነቕ ኣለኹ በዛ ጓል። ኦኬ ንስኻ እንታይ ግበር መሲልካ? ግስም ኢልካ ገዛ ኦኬ ነው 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 ይርዳእካ ኣሎ። የፕ የፕ ኣረቅኻ ሰቲኻ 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 የፕ የፕ ግብ ኢልካ ትጭንቀት ኣጥፋያ። ብሰንክኻ ዳ ይስተወ ብሰንክኻ ዳ ኣረቂ ኮነ ስሙ ስተ። ኦኬ ሕጂ ሶሪ ካብዚ ንላዕሊ ክንዛረብ ኣይንኽእልና። የፕ የፕ ኣነ ንስኻ እንተተደፋፊርና ከዓ ነቲ ውራይ ሃሳይ ስለ ዝኾነ የፕ የፕ ጉዳይና ሒዝና የፕ የፕ ሱቕ። ኣታ በይ እሞ ብትነ ይብልና እንዳ ክብትነለይ ከም ዘለኹ ኣቐዲምኩም ስለ ዝወዳእኹም ምስቲ ሰብኣይ ንወላ ሓንቲ ነገር ክብለኩም ኣይክእልን። ኦኬ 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 ቻ ቻ ጋጭ ጋጭ። እንድዒ መቸም ፈርሕ ኣለኹ ኣነ። ኦኬ ኦኬ። በጃኻ ኢለካ ቧዕ። የፕ የፕ ብዕራይ ግዝኣለይ ይብል እያ። ክንዲ ብዕራይ ድኹም ቆልዓ ወሊዱ ከሎ ንዑ ደይሓርዶ። የፕ የፕ ድርባይ የፕ የፕ። ቶማስ ይበሃል። ሓዳር ማለት እንታይ ማለት እዩ? ሓዳር ኣዴታትና ከም ዝብልኦ ሓዳር ሕዳር እዩ። ፊኖ ዝማሪኖ ዝነበርካ ወዲ ዓከር ትቕየር። እወ ሎሽንን ኣዝማልቶን ዘይፈልጥ ዝነበረ ኣእዳውካ ብሕፅቦ ቆንዲፉ ሕብሪ ዝጠመየ ማዕፆ መስል። ኮታስ ምስ ነብስኻ ምልዓል ብወግዒ ተፋቲሕካ ምስ ምውዛል ምስ ገልጠምጠም ቃል ኪዳን ምእሳር ማለት እዩ። ሕራይ ብወገን ደቂ ኣንስትዮ እዚ ርድኢት እዚ ካብ ኮነ ብወገን ደቂ ተባዕትዮ ከ እንታይ ትብል? እወ ሓዳር ማለት ሲ ብሓንሳብ ምሕዳር ማለት እዩ። ንኣብነት እቲ ንፈልጦ ምስ ሰበይትኻ ክትገብር ከለኻ ሲ ንስድራኻን ንመቕርብካን ሲ ብወግዒ ምፍላጥ ማለት እዩ። ካልእ ከም ይስማዓና። እኹል። እዝግዮ መሃረና። ኣታ እንታይ ዝበልዎ ነውሪ ዘረባ እዩ? ንሱ ደኣ ኣብዚ ሓዳርን መርዓን ከ ገዲፍካዮ ዲኻ? ኣታ እንታይ ኢኻ ትብል ኣለኻ? ሰሚዕካ እንዲኻ? ሓራይ ቀጽል። መምህር፣ ሓዳር ማለት ክልቴኻ ወድን ጓልን ሰብኣይን ሰበይትን ተደጋጊፍካ ትነብሮ ምንባር ማለት እዩ። ኦኬ። ጓል ዋላ ተጸጊዕካ ዋላ ሓንቲ ክትገብር ዘይትኽእል። ኣብ ሓንጎልካ ክትበጽሖም ትደሊ ተስፋ ተዘይቆሪጽካሎም ይብጽሑ እዮም። ኣደይ ንዓይ ማለት ዓለመይ እያ ንዓይ ኣደይ። እወ። ምሻሎ ደድሕረይ ትኸይድ፣ ወርሒ ገዛ ይኣቱኒ፣ ይበኣስ፣ ምስቲ ዘሎ ኩነታት ይበኣስ። ትእብስ፣ ካብቲ ገዛ ትስጎም ገለ። የሕዋተይ ከዓ ተወሊዶም ማለት እዩ። ሕጂ ኣደይ ብፅፍራ ኣዕብያትኒ፣ ምሻሎ ዘይቀልዓለም ብፅፍራ ኣዕብያትኒ። ግን ነዊሕ ዓመታት ኣብ ጎደና ዳርጋ ወፅየ ኣነ። ኣብ ጎደናስ ነዊሕ ዓመታት ወፅየ። ንዓርከይ ይድቅስ፣ ትስከፍ፣ ክልተ መዓልቲ ምስ ደቀስካ ትኸይድ ኣብታ ካቴድራል ወላ ሽወያ ገለ ትገብር፣ በቲ ትወፅእ፣ ዳክስቶ ትኸይድ ገለ። ሕጂ እቲ ህይወት ኣዝዩ ዓፂቕ እዩ፣ ምሻሎ። ኣብ ትምህርቲ ካብ መሳቱኻ ትፍለ፣ ትሕዝቶ የብልካን፣ ጫማ የብልካን፣ ክዳን የብልካን፣ የሰክፈካ እዩ። ትምህርቲ ተቋርፅ፣ ትገድፎ፣ ተብል። ግን ንኣርቲ ብጣዕሚ ይጠቕመካ እዩ፣ ምሻሎ። ንህይወት ሲ ኣዚኻ ክትሰግሮ ከም ትኽእል፣ ምሻሎ። ደሓር ከምዚ ኣነ ብባህረይ ከምዚ ናይ ኣደይ ክኾን ይኽእል ገለ ኣይፀዓድኒ፣ ከምዚ ምሻሎ፣ ከምዚ መፂኒ ሲ፣ ከም ሽግር ገለ መፂንስ ኣይፈርሕን እየ። ክላና እግዚኣብሔር ንፅቡቅካ ክኾን ይኽእል እዩ። ንሓደ ተመክሮ ክኾን ይኽእል እዩ ንፅቡቅ። ሳላ እግዚኣብሔር ከዓ ኣብዚ ደረጃ እዚ በፂሕና እምበር፣ ደገ ፈልጠ እየ፣ ምሽቃጥ በለስ ፈልጠ እየ፣ ባስቲካ ምሽቃጥ ፈልጠ እየ፣ ምጥማይ ከዓ ፈልጠ እየ። ማለት ሲ ጠሚኻ ወረ ሙሉእ መዓልቲ ጠሚኻ እውን ፈልጠ እየ። ኣብ ቁሪ ምድቃስ ፈልጠ እየ፣ ኣብ ማሙቕ ምድቃስ ከዓ ፈልጠ እየ ማለት እዩ። ሕጂ ወዲ ሰብ ግን ተስፋ ክቆርፅ የብሉን። ከምዚ ብሰንኪ ናቶም ብዙሕ ነገራት ባህርታት ተጥሪ ኢኻ። ብሰንኪ እቲ ናቶም ብዙሕ ነገር ይጎድለካ እዩ። ንኣብነት ትምህርቲ ይጎድለካ፣ ምስ ሰብ ምቅርራብ ይጎድለካ፣ ገለ መለ እዩ። ግን መወዳእትኡ እንድሕር ደኣ ሕልሚ ኣለካ፣ ሕልምኻ ከይበጻሕካዮም ኣይትተርፍን ኢኻ ማለት እዩ። ስለዚ ነታ ዘለኻያ ደይኮንካስ ንመጻኢ ክትሓስብ ኣለካ ማለት እዩ። እምበር ኣዝዩ ተሪር ዓቐብ እየ ሓኺረ ኣነ። ተሪር ተሪር ከምዚ ሸተተት ደብል ገለ መለ እየ ወፂአ መፂአ ማለት እዩ። እስከ ናብራ ግዳም ሓደር ክሳብ ክንደይ ከቢድ እዩ ዳዊተይ? ክንደይ ዓመት ኢኻ ግዳም ሓደር ኮይንካ? ሕጂ ብጥቕሉል እንዲና ክንዛረብ፣ ከምዚ ወፅየ ትኺለ ወፅየ ዘይኮንኩሲ ኣትሊስት ወርሒ ይገብር። ምስ ገሊኦም ወርሒ ገብር ይምለስ። ዕቑባ ሓትት ማለት እዩ። ሽዑ ከዓ ይወፅእ። ገለ ይእብስ ድየ ገለ ድየ ባይዘወይ ከዓ ይወፅእ ናብ ደገ ከዓ። ደገ ከዓ ወፅእ። ከምኡ ከዓ ገብር ክልተ ሰሙን ሰለስተ ሰሙን። ድሕሪ መወዳእትኡ ኣብ ጎዳይፍ ሚኒዋለ ስራሕ ጀሚረ። ገዛ ተኻርየ፣ ፀባብ ገዛ ፅብቕቲ እያ፣ ሓፃር እያ። ኣርባዕተ ኮሚደረ ተምፅኤ፣ እተን ሰለስተ ኣናፁ እየን ዝበልዓ፣ እታ ሓንቲ ኣነ በልዓ። ፅቡቕ ምሻሎ። በይንኻ ኢኻ? በይነይ። ድሓር የዕሩኽተይ ምሳይ ክሓድሩ ጀሚሮም። ካልኦት ኣዕሩኽተይ ገለ መለ። ደሓን እዩ። ሽዑ ኣብታ ማተእ ከይደ ድዋዕዋዕ ተባሂለ፣ እዚ ዲፔቲንግ ገለ ክትዕ ገለ መለ ቴፕ ተሸሊመ። ካልኣይቲ ኮይናትኒ እታ ቴፕ። ቴበይ እንዳወላዕኹ ደነቃቁሑ ደርፍታት እንዳሰማዕኹ መቸም ይድቅስ ባፅእ። ድሓር ድሓር እንዳኾነ መፂኡ። ነብስኻ ክትፈልጥ ከለኻ ኮንትሮል እንዳገበርካዮ ነቲ ሽግርካ እውን ትመፂኻ፣ ንዕኦም መፍትሒታት እንዳደለኻሎም ትመፂ ኢኻ። እግዚኣብሔር ይመስገን። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናይ ጉልበትና፣ ጉልበትኩም ሙነይዎ። ጉልበትኩም ሙነይዎ።